ያም ድንግሎ ላይ ታምላክ መጎሰ መስቀሉ ሀብተ ረድኤቱ ለእጅን አምላከኑ ምዳን ኢየሱስ ክርስቶስ ወትረ ያህሉ ማእከለ ኩልኩም ህዝበ ክርስቲያን መሐረነ ክርስቶስ መሐረነ መሐረነ ተማርያም መሐረነ
ማርያም መሐረነ እንተ ማርያም መሐረነ ክርስቶስ አሊለነ ማርያም ወልድኪ ሳይሎ ይክፍለነ ሳሊለነ ማርያም ለለሳቱ ተግባረ እደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም እምከ ስረይነ እግዚኦ አውርድ ምሕረተከ በላዕሌነ እግዚኦ አክብር መዓተከ እምኔነ እግዚኦ ቀቦሙ ለኩሎሙ ህዝበ ክርስቲያን እግዚኦ አይረፍ ነፍሳተ አክብርቲከ ወአእማቲከ ኩሎም ክርስቶሳውያን እግዚኦ አይረፍ ነፍሰ አቡነ እንጠንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለመካንነ ደብረ ሰላም መድኃኔዓለም ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቁረልና ኣብ ኣርያም ዘሎ ምሕረት ኣውርደልና መሓረ ኣምላኽካ መምሓረና ይቕረ በሃሊ ኣምላኽካ ይቕረ በለልና ኣውደ ዓመትና ባርከልና ቀድሰልና ከምቲ ንስኻ ንሞት ስዒርካ ዝተሳኻ ንሕና ድማ ኩሉ ናብ ሞት ዘብፅሕ ግብሪ ሓጢኣት ረጊፅና ብመንፈሳዊ ዓወት ክንወፅእ ኣምላኽና ሕጂ እውን ንስኻ ምሳና ኹን ብሰማያት ትነብር ኣቦና ስምካ ይትቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎም ሃበና ንዓን ዝበደሉና በደሎም ከም ዝሓደግና በደልናን ኣበሳናን ደገልና ካብ ክፉ ኣድሕነና እምበር ፈተና ይትእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ከድንግል ይኸ ብስጋኹን ድንግል ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ክፍረከ ርስኹም ብርኽ ኦምልተ ጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ኃጢአትና ሰሬልና ነፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስሉስ ቅዱስ ማረነ ስሉስ ቅዱስ ቅዱስ ተሳሃለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ካብ ኣንስቲ ብርኽቲ ኢኺ ከርስኹም ብሩኽ እዩ ናብ ክርስቶስ ወድኺ ለምንልና ኃጢአትና ከሓድገልና ስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን እግዚኦ ተዛል ሰላም ለኩልክሙ
ምስለ መንፈስከ ጌታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ነዚ ንስኻትኩም ትሪእዎ ዘለኹም ክሪ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዖ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰምዓ ዘሎ እዛንኩም ጻዝብል ዝበልካዮም ንዕና እውን ከማኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና። ረሰያን ነደለዋን ለሰሚዐ ወንጌል ቅዱስ እግዚአብሔር ከመ ተንቃንዋም ወከመ ኃያል ወህዳገ ወይን ወቀተለዎ በድሬሁ ወከመ ኃያል ወህዳገ ወይን ወቀተለዎ በድሬሁ ወተንሥአ እግዚአብሔር ከመ ተንቃንዋም
وكما هيان وهداك وي وكتل بدر يهو وانجيل ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና እዚ ትንሣኤ እዚ ናብ ሰማይ ዘጠመተና ካብ ሞት ግብሪ ናብ ህያው ግብሪ ዘባራብረና ግበረልና ናብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበና ንሓን ዝበደሉና በደሎም ከም ዝሓደግናሎ በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እማ ኣሜን ወዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንኣ ወንጌለ መንግሥቶ ጽድቆ ዝኣውፈየና ኣውፈይኩከ ወየ ዲያቆን أولجيتشر يسأل قويتا كاونجي لقاس ود مزمورن هوريان زنقل قال بارخ نخبر من قسو نزل عالم كبر مسكانا نعيخون ونجي لقاس معرف أسران 4 كاب قصر حدا كساب 10 تخلتي بتقدميت معالت سمون بتزد على وقش التحيزان كالوتون مساتاتن أنجيها النابت مقابر مسا إتأمنخ آخابت مقابر تقلبيت رخبأو أبو آتين كأسقا قويتانا إيسوس أيرخبان كون دما بزعبا زي كقرما خلوا نو برق زبل كداونتي اتخذنو كل التسب أي أب قدمي أندو بولو فريهن قصنا مدري مسعدنا نخا نساتم من منتاي كانت ياو أما أخل موتات دولي اللخن نسوس تنسيو أبزيلن نتعب قليلا كله ودي سباب إد حتى عنك وهابن كسك ألن بمثال سيتي ما أعتقد تنسئن بقد إيو إليه
ዝነገርክኽን ዘክርኦ በለን ነቲ ዘረባኡ ኸዓ ዘከርኣው ካብቲ መቃብር ተመሊሰን ድማ ዝኹሉ ነቶም 11 ነቶም ካልኦትን ኩሎም ነገርኦም እተን እዚ ንሃዋርያት ዝነገራ ድማ ማርያም በዓልቲ መግደላን ማርያም ዮሃናን ኣደ ያዕቆብን ምሳታተን ካልኦት ኣንስትን እየን። እዚ ዘረባ እዚ ኣብ ቅድሚኦም ከም ዕሸነት መሲሉ ተረኣይዎምሲ ኣይኣመንዎንን። ጴጥሮስ ግና ተንስኡ ናብቲ መቃብር ጎየ ድንን እንተበለ ከዓ እቲ መግነዝ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ነአምን በዛንሶ ለአልዓዛር እመቃብር ወኪያነሄ ያነሳነ ምስሌሁ በትንሣኤሁ እምነ ሙታን ነአምን በዛንሶ ለአልዓዛር እመቃብር ወኪያነሄ ያነሳነ ምስሌሁ በትንሣኤሁ እምነ ሙታን ሃሌሉያ ዮም ፍስሐ ኮነ። በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ ሙታን ሙታን ቀደሳ ዋክበራ እምኩሉ መዋዕል አላላ ማን ተንሥአ እምነ ሙታን
ቀደሳ ቀደሳ ወአግበራ እምኩሎን እመዋ እል አላላ እምኩሎን እመዋ እል አላላ አማን አማን ሙታን ቀደሳ ወአክበ እራ እምኩሎን ዋእል አልአላ ማንበ አማን እምነሙታን ቀደሳ ወአግበራ እምኩሎን እመዋ እል አላላ አማን በአማን ተንሥአ እምነ ሙታን
እምነ አማን አማን እምነ ሙታን አማን በአማን ተንሥአ እምነ ሙታን አማን በአማን አማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን ቀደሳ ወአክብራ ኩሎን መዋዕል አልዓላ አማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክብራ እምኩሎን መዋዕል አልዓላ አማን ተንሥአ እምነ ሙታን
ሙታን ነ
ያነሳአነ ምስሌሁ በትንሣኤሁ እምነ ሙታን ወከያነይ ያነሳነ ምስሌሁ ወከያነይ ያነሳነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን ወኪያነይ ያነሳነ ምስሌሁ ወኪያነይ ያነሳነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ
ትንሣኤሁ እምነ ሙታን በትንሣኤሁ እምነ ሙታን ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ያነስአነ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ
እምነ ሙታን ያነስአነ ምስሌሁ ወኪያነ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወክያነሂ ያነስአነ ምስሌሁ ወክያነሂ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወክያነሂ ያነስአነ ምስሌሁ ወክያነሂ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ወክያነሂ ያነስአነ ምስሌሁ ወክያነሂ ያነስአነ ምስሌሁ በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን በትንሣኤሁ እምነ ሙታን ነአምን በዘአንሥኦ ለአልዓዛር እመቃብር ወክያነሂ ያነስአነ
ምስሌሁ በትንሣኤሁ እምነ ሙታን ነአምን በዛንሶ ለአልዓዛር እመቃብር ነአምን በዛንስኦ ለአልዓዛር እመቃብር ወቸያነሂ ያነስአነ ምስሌሁ በትንሣኤሁ እምነ ሙታን ነአምን በዛንስኦ ለአልዓዛር እመቃብር ወጭናነሂ ያነሳአነ ምስሌሁ በትንሣኤሁ እምነ ሙታን ሃሌ ሃሌሉያ ሃሌ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይስሐለነ ያሰሪህ ሂቶ በላዕሌነ ተርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ለእግዚእነ አምላክ መድኃኒነ ኢየሱስ ክርስቶስ ወትረ ያሃሉ ማእከሌው ማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ መሐረነ ክርስቶስ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ኪዳን ዘነግ መስዋዕት ዘሰርክ ዘነገሮሙ ዚነ ዚነ ወአምላክ ወአምላክ መድኃኒነ መድኃኒነ ኢየሱስ ኢየሱስ ክርስቶስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሳህሉ ወምሕረቱ ይሃሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አክብርቲከ ወአእማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ በዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን መሳልስ ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ በስብሐት ይኮንን ሕያው
ዳዋን ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት መንፈስ ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥላሴ እግዚአብሔር ሕያው ተሳለነ ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩለንተናና ነምልኸካ ኣለና ኦ ንኽጦብ ሓያል ዝኾንካ ጎይታ ናይ ንጎብ ምስጋና ንውፍየልካ ኣሎና በዓሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ምጣር ዓለም ካብ ኣብ እንተወለድካ ነመስግነካ ኣሎና ኣብ ቅዱሳኑ ዝዓርፍ ናይ ብዕጥኻ ኢኻ ንስኻ ብዘየቋርጥ ምስጋናን ባዕሩክ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ሕቡዓት ዝፈጠርካ ንጹሕን ቅዱስን ዘይትምርመርን ንጹሕን ቅዱስን ዘይትመርመር ኢኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅድስናን ነቐርብ ኣለና ኣብ ጎይታ ንሕና ባረትካ ንጹህ ምስጋና ንውፍለና ህዝቢ ከዓ ንዓኻ የመስግኑ ኣለዉ እግዚኦ ኣምላኽ ብርሃን ህይወት ዝፈጠርካ ካብ ፍጽም ጸጋ ወሃብ ጸጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳእ መንፈስ ቅዱስ ዝሃብ ዘህብትም መምህር ቅዱሳንን መሰረት ዓለምን ዝኾንካ ጸሎት ንጽሓን ትቕበል ኦልድ ዋሃድ ንዓኻ ነመስግን ኣለና ቀዳማይ በኹርና ያብቃን ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻኻ ኦ ነብሩ ዘይብሉ ንጹህ ኣቦ ጻጽየን ቁንቁንን ዘየባላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፋዕ ሓላዊና ብርሃን ኢኻ ነታ ኣባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብራኻልና ካብ ማዕም ጸልማተን ብርሃን ኣውፅኻልና ካብ ሞት ኣድሒንካ ህይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበና ህዝቢ ንዓኻ ይውድሱ ኣለዉ እግዚኦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ ዝምስጋና እዚ ንሳልሳ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ ኦ ኩሉ ነፍሲ ሰርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ሰምፅኦ ወሓሲ ማዕበላት ካብኣና ዘዳኻ ካብ ጥፍኣት ወደ ብሂወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ፀጉዮ መጎይ ዝኾንካና ንስኻኻ ነቶም ኣብ ባሕሪ ጭንቕ እተድሐን ነቶም ኣብ ምድሪ በዳ ዘለኹ ኣብ ፀጋኻ እትሐዊ ነቶም ኣብ ፅሩይ ማእሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺንን ዝበኽዩን ዝናዞም ነቶም ጻምኡ ድማ ብምስቀሉ ዝብጆም ነቶም ኣብ ተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስገነካና ኣሎና ኣብ ማህደር ሂወት ምእንቲ ኸንዕርፍ በኣኻ ኣሜንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ ንኩሉ ንኣሽትን ንዓበይትን መማሓደሩን ንህዝቡን ንጓሳን መጓስዕን ብምሕረትካ ሓሉ ኦ ጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋና ንኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውሉድ ወለዶን ዘይውዳእ ንዘለኣለም ዓለም
ዘያሃልቅ ለዓለም ዓለም ጸጋ ዘእግዚአብሔር ያሉ ምስለም ኩልከ መንፈስ ለአምላክ ፍቶ ይደ ሎ ህልና ልብክ ብነ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ፀልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም እምባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመናዮ ዘልየልና ፈለይጡ ፍቃዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ኦ ጎይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንፀንብ እምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ያከ እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሂ ብሕማም ተታሕዚ መሕወይ ንፀማማት ፈውስኾንካዮም ንሞት ዘለፎ ንፀልማት ከዓ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፈ መብራት እዩ ኩሉ ሰዓብ ለሉ ቅዱሳኑ ዘብሪ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘህላውየ ዘይበርስን ዘይምርመርን ዘይርአ መንፈስ ነዘበሰርካና ንስኻ መስጎን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና
ለወድስ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኸ ንኩሉ ሓይሊ ፀላእ ኣብ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣባኻ ፍቅሪ ገበርካልና ኣብ ማእኸልና ኹንካ ድማ ዓረቕካና ኦ ጎይታ ነዞም ዝልሙንኻ ስምዓዮም ኦ ጎይታ እዞም እንልምነካ እውን ኣይንከሰስ ኣብ ግዜ ክስሳብ ልዑል ፀላኢና ዓወት ሃበና ካብ ምትላል ፀላእ ክንሕሎ ዘየቋርፅ ጸሎት ሃበና ኦ ዘላለምና ክስማዕ ንመበለት ኣፀናንዕ ንዘኽታማት ከዓ ተቐበል ብሓጢኣት ንክሪ ስብረትካ ኣንፅህ ንዓያሻ ኣለብም ንጥፍኣት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታና ኣምላኽና ብርኽ መንግስትናትካ እሞ ንኩልና ፀግዒ ኩነና ስመለከ እግዚኦ ኣምላክነ መንግስት ብሩህ ያሁ ለእግዚአብሔር የሃሉ ምስሌክሙ ምስለ መንፈስ አእኩትዎ ለአምላክ ሬቶ ይደሉ መድሓን ነብስናን ዝኾንካን ዘይትልወጥና ኸ ንኣብ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራህኻልና ጸልማት ሕልናን ኣርሒቅ ኣብናትካ ኣይምረ ዝኸልልካና ንስኻ ኸ ነትን ጥፋት ወፌ ናይ ጥሰብ መስቀል ወድኻ ድሓንካዮ ብዘይጠፈካ ሓድስካ ብትእዛዝካ ድማ ስኽተታጠፈ ነትጠፋ ደለኻዮ ሞት ወድኻ እንተበጀኻዮ ኦጎይታ ምእንቲ ዝንሕና ባሮትካ ነመስግነካ ኣሎና ሰብሃከ እግዚኦ ጎይታ ንውድሰካ ኣለና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑካ ኢኻ ኦጎይታ ዝኣጋእዝቲ ብኣኮቴትን ማህሌትን ኩሉ ሰዓት ዘመስግኑካ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልነትካ ምኽርነትካ ጥበብነትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወ ተባህሪ ሰብ ንምድሓም ስጋት ተገልፀ ቃል ባሮታት እያ ተሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ንውየድሰከ እግዚኦ ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንሞም ፈሸለት ዘይበለ ነቶም ተሰዱ ዝቕበሎምን ዝረድኦምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያት ዝሓሊ ንጉፍዓት ዝብቀለሎም ዓርቂ ምእመናን ንጻድቃን ዝምስክረሎም ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ዘኽታማት ዝኣሊ ነታ ምራ ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራህ ዝህብ ወጎይታ ከዕረፍና ኩሉ ሰዕናኻና ወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓትን ዘሎካ ንዘለኣለም ኣለም ዘበቱ ለክ ስብሃት ወኢዝ ለዓለም አሜን
ስብሐት ለአብ ለዘአንቀሐነ ሄሎላ ስብሐት ለወልድ ፈውሰነ እምጽነ ሕማም ወለወ ስብሐት ለመንፈስ ቅዱስ ለዘሐወፀነ እምአርያም ለመንፈስ አሜን ይበሉ መላእክተ ሰማይ በኪዳነ ቃሉ ስልሱ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላኽ መሐረና ይቅረ በዓለ አምላኽ ቅረብ በለልና አንጊና ቤትካ ተረኺብና ልብና ናባኻን ቃሪርና ንልምን ኣለና እሞ ከምተም ሰማዕኻዮም ስምዓና መዝሙርና ድማ ተቐበለልና መዝሙርና ተሓጐሰልና ቅዱስ እግዚኣብሔር ኣምላኽና እዚ ትንሣኤ እዚ ናብ ሰማይ እንጥምተሉ ብመንፈስ እናዓብየሉ ህይወትና ዝልወጠሉ መገድና ዝቐንዓሉ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንሰጋገረሉ ከምቲ ንስኻ ንሞት ዝዒርካ ብዓወት ተንሳእኻ ንሕና ድማ ኩሉ ናብ ሞት ዘብፅሕ ግብሪ ሓጢኣት ረጊፅና ብመንፈሳዊ ዓወት ክብሪ ዘለዎ ትንሣኤ ንስኻ ሓግዘና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ከምቲ ደቀ መዛሙርትኻ ኣብ ቤት ተዓፅዮም ከለዉ እቲ ቤት ተዓፂ ከሎ ኣቲኻ ሰላም ንዓኻትኩም ይኹን ኢልካ ፍርሖም ናብ ትብዓት ሓዘኖም ናብ ሓጎስ ዝለወጥካ ሎሚ ድማ ኣምላኽና ተዓፅዎ ልብና ከፊትካ ሰላምካ ዝረኣልና ሰላምካ ዝረኣልና ሰላምካ ዝረኣልና ኣምላኽና ኣብ ሕማም ንዘለዉ ብጸሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ዓይኒ ምሕረትካ ጠምቶም ስቓዮም ኣቕልል ሕማሞም ፈውስ ሕዙና ናፃና ንዓልና ዝዓረፉ መንግሥትኻ ውርሰልና ጠምዮም ጸሚኦም ዘለዉ ንስኣልና ብስጋ ብነፍሲ ተኣስር ፍትሓልና ፋሕ ዝበሉ ድማ ኣክበልና ኣብ ጸበባ ኣብ መከራ ኣብ ሽግር ኣብ ፈተና ኣብ እህንታ ዘለዉ ድማ እግዚኣብሔር ኣምላኽና ናብ ራህዋ ኣሰጋግረልና ዝወለድናዮም ኩሎም ባሪካ ቅዲስካ ናትካ ገርካ ዕብየልና ዝወፍሩ ዝወፈሩ ድሓን የትወልና ዝገሹ ድማ ኩሎም ብድሓን ምለሰልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገና ካብ ክፉ ኣድሕነና እምበር ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ህልናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረከርስኩም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰሪየልና ናፍክቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን ጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን ጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ክርስቶስ ተንሥአ እሙታን ዓብይ ኃይል ወስልጣን አሰሮ ለሰይጣን ጋዞ ለአዳም ሰላም ይእዜሰ ይኩን ፍስሐ ወሰላም ተፈሳህ በእግዚአብሔር አምላክከ አንተ ወኩሉ ቤትከ ገበር በዓለ ፋሲካሁ ወዮም ትንሣኤሁ ተፈሳህ እግዚአብሔር አምላክከ አንተ ወኩሉ ግበር በዓለ
በዓለ ፋሲካሁ ወዮም ትንሣኤ ሃሌሉያ ተፈሳህ በእግዚአብሔር አምላክከ አንተ ወኩሉ ቤትከ በእግዚአብሔር አምላክከ ወኩሉ ቤት ግበር በዓለ ፋሲካሁ ወዮም ትንሣኤሁ ግበር በዓለ ፋሲካሁ ወዮም ትንሣኤሁ ዛቲ ፋሲካ ዛቲ ዕለተ በርህ ወዋካ ዛቲ ፋሲካ ዛቲ ፋሲካ ወዮም ትንሣኤሁ ዛቲ ፋሲካ ዕለተ በርህ ዛቲ ፋሲካ በዓለ ፋሲካ
ወዮም ትንሣኤው ዛቲ ፋሲካ እለለነበረ ወዋቃ ዛቲ ፋሲካ ዛቲ ፋሲካ
ዛቲ ፋሲካ ዕለተ በዓርብ ወዋካ ፋሲካ ዛቲ ፋሲካ ዕለተ በዓርብ ወዋካ ዛቲ ፋሲካ ዕለተ በዓርብ ወዋካ ዛቲ ፋሲካ ዛቲ ፋሲካ ግበትር በዓለ ፋሲካሁ ወያነ ትንሣኤው ዛቲ ፋሲካ ዕለተ በዓርብ ወዋካ ዛቲ ፋሲካ
ግበር በዓለ ፋሲካሁ ግበር በዓለ ፋሲካሁ ወዮም ትንሣኤሁ ወዮም ትንሣኤሁ ዛቲ ፋሲካ ዕለተ በርህ ወዋካ ዛቲ ፋሲካ ሃሌሉያ ተፈሳህ በእግዚአብሔር አምላክከ አንተ ወኩሉ ቤትከ ግበር በዓለ ፋሲካሁ ወዮም ትንሣኤሁ ሃሌሉያ ሃሌሉያ ተፈሳህ በእግዚአብሔር አምላክከ ተፈሳህ በእግዚአብሔር አምላክከ አንተ ወኩሉ ቤትከ አንተ ወኩሉ ቤትከ ግበር በዓለ ፋሲካሁ ግበር በዓለ ፋሲካሁ ወዮም ትንሣኤሁ ወዮም ትንሣኤሁ ሃሌሉያ
ተፈሳህ በእግዚአብሔር አምላክከ አንተ ወኩሉ ቤትከ ግበ በዓለ ፋሲካሁ ወዮም ትንሣኤሁ ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራሰ ገራት ወኮርዎ ርእሰ በዕለት ረገዝዎ ገቦ በኩናት ትንሣኤሁ አገብረ በሰንበት ሰላም ይጸጉ ለንግድ ለአሕዛብ ወለመኳንንት ሰላም ይጸጉ ለነገሥት ለአሕዛብ ወለበሃውርት መዝሙርና መዝሙር መላእክት ተቀበልካ ተቀበለልና አውደ ዓመትና ባርከልና ቀድሰልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን የዕለት ምግብና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሉ በደልና ንኣሳና እንደገልና ክፋድሕንና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦዝት የመር ናይ ቅዱስ ገብርኤል መላ ሰላምታ ሰላም ለክሎ ህልና ከድንግል ይኸ ብስጋ ክወድግ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክሎ ንስኸ ካብ ኣንስቲ ብርክቲ ኢኸ ፍረ ከርስኹም ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪልና ነፍት ወድኸ ኢየሱስ ክርስቶስ ምንታና ምሕረት ለምንልና አሜን።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ድሓን ሓዲርኩም ርሑሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ብዛዕባ እቲ ኣብ መስቀል ዝተገብረልና ውዕለት ብዛዕባ ትንሣኤኡ ከነመስግኖ ከነምልኾ ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ኩልኹም ደበሳ ቅዱሳን ይደብስኩም። ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ካብ ትንሣኤና 4ይ መዓልቲ ማለት ረቡዕ ሰሙነ ትንሣኤ እዩ። ንሎሚ ቅድስቲ ቤተ ክርስቲያን ኣዳልያቶ ኣቦና ዘንበብዎ ቅዱስ ወንጌል ከዓ ወንጌል ሉቃስ ምዕራፍ 24 ካብ 1 ክሳብ 12 እዩ። በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቱ ሒዘን ካልኦት እውን ምሳታተን አንጊሄን ናብቲ መቓብር መጻእን። እቲ እምኒ ከዓ ካብቲ መቓብር ተገልቢጡ ረኸባኦ እዩ። ኣብኡ ኣትየን ከዓ ስጋ ጐይታና ኢየሱስ ክርስቶስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ ተኸድኑ ክልተ ሰብኣይ ኣብ ቅድሚአን ደው በሉ። ፈሪሄን ገጸን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከ ነቲ ህያው ኣብ ማእኸል ሙታት ትደልይዎ ኣለኽን? ተንሲኡ ንሱስ ተንሲኡ ኣብዚ የሎን። ነቲ ኣብ ገሊላ ከሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ ይብሉ ዝነገረክን ዘክርኦ በልወን። ነቲ ዘረብኡ ከዓ ዘከርኦ። ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎሙን ነገሮም። እተን እዚ ንሃዋርያ ዝነገራ ድማ ማርያም በዓልቲ መግደላን ዮሃናን ማርያን ኣደ ያዕቆብን ምሳታተን እውን ካልኦት ኣንስቲአን። እዚ ዘረባ እዚ ኣብ ቅድሚኦም ዕሽነት መሲሉ ስለ ዝተረኣዮምሲ ኣይኣመንወንን። ጴጥሮስ ግና ተንሲኡ ናብቲ መቓብር ጐየየ ድንን እንተበለ ከዓ እቲ መግነዝ ጥራይ ተነቢሩ ረኣየ። በቲ ዝኾነ ብልቡ እናተገረመ እውን ናብ ቤቱ ተመልሰ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ንደቀ መዛሙርቱ እዩ። ስለ ቃላቱ እግዚአብሔር ተመስገነ ይኹን። ዝኸበርኩም ህዝበ እግዚአብሔር ብረሓቕ ቦታ ይኹን ብሕማም ምኽንያት ይኹን ብስራሕ ይኹን ብኻልእ ጸገማት ኣብ ቅድስቲ ቤተ ክርስቲያን ክትመፁ ዘይከኣልኩም እንተኾነ ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ዘዘለኹም ኮንኩም ስራሕኩምን ግዜኹምን ኣወሃሂድኩም ብጥብኣትን ብኣንቃድዎን ትከታተልዎ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበ ትሑታን ይኽፈልኩም። እቲ ብሕቡእ ዝርኢ እግዚአብሔር ዓስብኹም ይሃብኩም ትብል። ከም ፈቃድ እግዚአብሔር ኣብዛ ቅድስቲ ሰዓት ብሕብረት እነስተንትኖ እዚ ዘረባ እዚ ኣብ ቅድሚኦም ዕሽነት መሲሉ ተራእይዎምሲ ኣይኣመንወንን ዝብል ቃል ኢና ክንርኢ። ወንጌል ሉቃስ ምዕራፍ 24 ቁፅሪ 11 እዩ። ኣብ ኢዮብ እንታይ ኢሉ ዘሎ? እግዚአብሔር ኩሉ ግዜ ይዛረብ ሰብ ግና ኣየቐልብን እዩ። ጐይታ ተንሲኡ ጐይታ ከም ዝተንስአ ካብ ሰማይ ዝመፁ መላእኽቲ ኣበሲሮምና ነቲ ህያው ምስ ምዉታት ኣይትድለይኦ ኢሎምና እቲ ኣብ ገሊላ ኮይኑ ጓሳ ክቕተል ኣባጊዕ ፋሕ ክብላ ድሕሪ 3 መዓልቲ ክትስኤ ኣብ ገሊላ ክቅድመኩም እየ ዝበሎ ቃል ዘክርኦ ኢሉና ኢለን ከበስርኦም ምስ ከዳ እዚ ዘረባ እዚ ቅድሚኦም ከም ዕሽነት መሲሉ ተራእይዎምሲ
أي أمنونن سلقالاتو እግዚአብሔር ዝተመስገነ ይኹን እዚኣቶም ውሑዳት ሰባት ኣይነበሩን 11 ሃዋርያት ኢልዎም ኣሎ ይሁዳ ኣቐዲሙ ካብቲ መስመር ወፂኡ ስለ ዝፀንሐ 11 ኢልዎም ካብዚ ከምዚ ይሰውረና እግዚአብሔር 36 ቅዱሳት ኣንስቲ 72 ኣርድእቲ እቶም 120 ቤተሰብ ክርስቶስ ዝበሃል እዮም እዚ ዘረባ እዚ ኣብ ቅድሚኦም ዕሽነት መሲሉ ተራእይዎምሲ ኣይ ኣመንዎኒ እግዚአብሔር ዘስተውዕሎ እምሮ ይሃበና ቅድስት ቤተ ክርስቲያን ነፍሲ ወከፍ ሰሙን ነናቱ መስመያ ሂባቶላ ሎሙ ከዓ ረቡዕ አልዓዛር ይዝበሃል ማለት ኣብ እንዳ አልዓዛርን ምስ አልዓዛርን በቲ ታሪክ አልዓዛር ገይሩ ንዓና ዝሃበና መልእኽትን ብምሉኡ እንዝክረሉ ከኣሊነቱ መድኃኒነቱ ተበጃውነቱ እንዝክረሉ ዕለትን ሰዓትን እዩ አልዓዛር እተፈትዎ አልዓዛር ሐሚሙ ምስ በልዎ እዚ ሕማም እዚ ወዲ ኣምላኽ ብኡ ምእንቲ ኸብር እምበር ንሞት ኣይኮነን ኢሉ ኣስዕብ ኣቢሉ ንማርታ ኣነ ትንሣኤን ህይወትን እየ እቲ በኣይ ዝኣምን እንተሞተ እኳ ብህይወት ክነብር እዩ እቲ ብህይወት ዘሎሞ በኣይ ዝኣምን ከዓ ንዘለዓለም ኣይመውትን እዚ ዘረባ እዚ ግና ኣብ ቅድሚኦም ዕሽነት መሲሉ ስለ ዝተረኣየ ኣይኣመንዎን እግዚአብሔር ዘስተውዕሎ እምሮ ይሃበና በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቱ ሒዘን ካልኦት እውን ምሳታተን አንጊሄን ናብ መቃብር መጻይ ልበ አምላኽ ዳዊት ፍቃድካ ንምግባር ባህጊ አሎኒ ኩሉ ሕልመንን ድሌተንን ባህገንን ረአየንን ምስቲ ኣብ መስቀል ተበጀወን ጎይታ ምስቲ 3 ዓመትን 6 ወርሕን ህይወቱ አገልግሎቱ ለውሃቱ መጋቢነቱ ዝረአያ ሕያው ጎይታ ኣብኡ ስለ ዝነበረ ጎይታ ኢየሱስ ክርስቶስ ከዓ ዓርቢ ብግቡእ ተሓፂቡ ተገኒዙ ሽቱ ክቐባዕ ዕድል ስለ ዘይረኸበ ነዚ ዕድል ነዚ በረኸት ዝኽሳተፋ የን እምበኣር ነዊሕ ግዜ ኣዳሊኡኑ ዝፀንሓ ንመግነዝ ጎይታ ክኾነን ዘዳለዎ ለይቲ በታ ቀዳመይቲ መዓልቲ ሰሙን ኢሉ ወጋሕታ ተንስአን አንጊሄን ናብቲ መቃብር መጻይ ቃል ኣምላኽ እንታይ ዝብለና እቶም አንጊሆም ዝደልዩኒ ክረኽቡኒ እዮም ኢሉ እዘን ኣዴታት እዚአን ሃዋርያት ነይሮም ካልኦት ብዙሓት ነይሮም ግን ቃል ኣምላኽ ዓስቡ ዝገበረ ስለ ዝቁፀረሉ ሃዋርያት አንጊሆም ናብ መቃብር ከይዶም ዝብል ኣይተጻሕፈን ስለ ዘይከዱ እዩ ዮሐንስ እቲ ዘፍቅሮ ወደ መዝሙር ይዝብሎ አንጊሁ ናብ መቃብር ከይዱ ዝብል ኣይተጻሕፈሉን ስለ ዘይከደ እዩ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ እዩ ዝኣምን ሰብ ከመይን ስለምንታይን ስለ ዘይብል ንሕና ኣብቲ መቃብር ክንበፅሕ ኢና ዓቕምና ክንገብር ኢና እቲ ልዕሊ ዓቕምና ዝኾነ ከዓ ኣምላኽ ኣለዎ ኢለን ስለ ዝኣመና እቲ እምኒ ብዓቕሚ ውሑዳት ክፍንቀል ዘይክእል ምዃኑ እንዳፈለጣ ግን ብእምነት ወጋሕታ ሰርከ ሰንበት ለፀቢያሃ እሁድ ይብል ንለይቲ ንኽወግሕ ርብዒ ክተርፎ ከሎ ሰዓት 3 ናይ ለይቲ እየን ዝኸዳ ማለት ስለዚ ክኸዳ ከለዋ ከምቲ ኣብ ትንሣኤና ኣቦና ብቐሽ ተስፎም ብሰፊሕ ዝገለጽዎ ክኸዳ ከለዋ ጥራይ ቀቢእናዮ ክንምለስ ኢለን ኣይኮናን ዝኸዳ እዩ ለይቲ ክኸዳ ከለዋ ካብ ኢየሩሳሌም ናብቲ ጎይታ ተሰቕለሉ ናብ ቀራንዮ በረኻ እዩ ነዊሕ በረኻ እዩ ዘለዎ ለይቲ ኸዳ ከለዋ ኣራዊት ክጻብእወን ንኽእል እዮም ደቂ ኣንስትዮኦም ለይቲ ክኸዳ ከለዋ ሸፋቱ ክጻብእወን ንኽእል እዮም ለይቲ ክኸዳ ከለዋ ኣይሁድን ሊቃነ ካህናትን ኣብኡ ከም ዝኸዳ እንተተፈሊጦም ከዓኒ ካልእ ሳዕብየን ከም ዘምፁለን ርግፅ ኢሉ ነዚ ኩሉ ከይፈረሓ ነዚ ኩሉ ንድሕሪት ገይረን ግን ነቲ ሕያዋይ ጎይታ ክረኽብኦ ኢለን ብሂገን ከይደን እዩ ክብሪ ንዝኽሪ ስሙ ይኹን ኣብ ቁፅሪ 2 ግን እንታይ እዩ ዝብል ዘሎ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ እዩ ንሕና እቲ ንኽእሎ እንድሕር ጌርና እቲ ዘይንኽእሎ ባዕሉ እዩ ዘኽእለና እዩ
اتخجبرو زلون ببهق سلازخدا حياواي مدحانينا تم طغى مقابر كبصحا خلوا ملأختو لإخو أقدمو انتاي غيرو نتأمني قمت إلو لنسانيحوي أبو آتين كا سقاقويتا يسوس أي رخبؤون سلمنتاي زقمت للنزلوت مقابر تعاسين دحر سانيحو أبت مقابر ألو إلن كحسباي أني سلازت زدالي أزلوا أبت مقابر كمزيلو كرقاقص أنت دا خوينن اتأمني كفنقال اللوي اتأمني كفنقال تخوينو خا ملأخت أملاك كاب سماي كلا أخوالو كبرين زخر سمي يخون قدوس حساب سلازة حسابا قدوس سراح سلازة سراحة أنه نخلت الشح عمت بخبري يذكرا اللوي كمزم قبر كنيرة ازر حقن دي خوينو كمزم قبر كنيرة ازمو معاسخ إلو كمزم قبر كنيرة ازمو نعاي معاس ملكت كين بالمئثي نحنا اتاخ نقبرا زقبانا إنا النقبري نتل على عقمنا زخونا جن إجزابير بخال النوتي قبري سلازي اتأمنخ أهابت مقابر انتاي كوينو سانحن تقلبيتو رخبو أي لومي اتأمنخ وينو زي چنغنا اتأمنخ وينو زخبدنا قداياتنا خلو كقمتل ملو سلطان اللو كبرين زخر سمو تنا عايز خبدن امني امن حاتيات امن تعبيت امن سسعتي كله سخازي تخبرلو كتقلبو طوي كالكاي كنبلو يوزز خاخرنا كونه دما بزعبازخ قرما خلوا انه برقرق زبل كداونتي اتخذنو كلتا سباي اب قدمين دو بولو سلازي تمقابر تخفيتو خصنحن اتأمن تقلبيتو خصنحن اب حسابنا ينبرن اتأمن تقلبيتو اب تقويتاز تقمرلو كبور مقابري توم زبصحكم ريهم اللهم لومي اب تقويتاز تسقللو بقرانيو 14 ساعات يزقدس مالت نستفعل علينا علم أبيات خريستيانات 14 ساعات ملو عامات يقدس مالت ناي قبس بيت خريستيان اللو كاب ساعات شدي الشخص كاب ساعات الشعاتن دحر قداس يصنيحو ناي إثيوبيا بيت خريستيان اللو كاب ساعات الشعات خساب فرق معالتي ناي غريخ بيت خريستيان اللو كاب فرق معالتي خساب ساعات 3 ناي أرمن بيت خريستيان اللو كاب ساعات 3 14 ساعات كقدس ينبر أيناي تقويتاز تقمتلو نمجمريا غزي خا اذن قدوسات انستي آتين زرمسسو زدهسسو ببركاتو زتبارخاي سلازي امنتا قمتلو صنيحون اما قبر قويتا آتين مسوصا بزعبازي يقرما نبراي كما يلخونلنا إلا ننا تقرما خلوا خال كبركات بس بركات برقرق زبل كداون تتخذنو كل التسباي أبكرمين دو بولي ملاخت أملاخيوم بقرما ملاخت خجلسنا خلوجن أبكرميوم تتو كنبل سلازين خيل تفتروم كاب نفاسن كاب حاون ركقت سلازخونو إجزابير بزرد عنا كم زقلسو زوميل أبكرمين دو بولي فريحن قصنا مدري مسدنا خا نساتهم نمنتاي كانت هياو أما أخل موتان تدليو اللخن نسوس تنسيو أبزي يولون نتي أب قليلا خلو ودسب أب إيد حتان كوهابن كسكالن بسال شيء معال تختنسئن بقدي إلو زناقركن ذكرؤو بلواني سلازي كاب قرمو أمز تلعله دينن مسبلان ساتهم قن أجوهن كنع بلايب جن سلامن تاخن نتهياو أما أخل موتان تدليوي إذن ناي موتان بسق هزموتو ناي موتان بوتاي أتهياو أبزا أيولونيل أتهياو نموتان زتنس إمبر مس موتان تغنيزو زترف قويتا أيكونن أقدمو خا إلو نيريول ود سبب عبيد حتى أن كوهاب كسكال بسالسيت معال تختنس بقدي إلو زناقركن قال ذكرؤوي سلازي كبرون زخر سميخون نتزربو خا ذكرؤوي نتخل ذكرن كا نتزتنقرن كيدن نهواريات نجيرنهم
عسرت حدا هوارياتن نتون كالوت كنيلو أبت مقابر قويتا خيرنا أتوزنا بركة بيد أمني تجمتيلو صني حنايل كبرنا زخر سميهون أتخبيد أمني تجمتيلو صني حنا أبت مقابر قويتا آتينا أرنتيسنا دم دهسيسنا تباريخنا وسينا أو سقا قويتا أيس أنا حنان كاو مسوس أنا خا كلت برغرغ زبل كداون تستخدنو سووا تقواني فومنايل أزن كايلومنا سلازي قويتا تنسي مسبلهم أزي زربازي أب قدميهم أشنت مسيلو سلاز ترأيهم أي آمنونني إكزابير زستوعل أمره هبنا لومي بزعبات نساء قويتا لومي بزعبات نساء نفسي لومي بزعباتا صباح أب قدم أملاخ نقربو متن قطاه هو كله عشنت مثلنا بزحاتنا نتلبونا بعشنت اندزي انترينا يوغن واقع عشنتنا كنقبلينا زابير زستوعل أمره هبنا سلازي خا يخن لبم زد لينا يل أب زبنات كله أب تاريخ ناي زمن لوت أب زفترة 19 تقصر 14 لوت دما وسيو نتوم نوالدو زأتون سبوت أوالدو እግዚአብሔር ነዛ ከተማ ኸጥፋ እሞ ተንስኡ ካብ ዝቦታ ዝውፁ ኢሉ ተዛረቦም እቶም ሰብኡ ተዋልዱ ግና ይዋዘ ከም ዘሎ መሲልዎም ነቲ ቃሉ ኣይሰምዕዎን እግዚአብሔር ንሎጥን ንደቁ ንበዓልቲ ቤቱን ንጹር ዝኾነ መምርሒ ሂብዎም ኣብ ዝጎልጎል ደው ኣይትበሉ ነብስኹም ኣድሕኑ ንድሕሪት ግልጽ ኣይትበሉ ናብቲ እምባ ውፁ ኢሉ ኣዚዝዎም سلازي لوت كأنتهم ندقو زتحاسيو حصيات دقو إذا هاجر كتفيو أنا ندقين بعلت بيتين كان وصلنا كدحن انت دليهم نعناي مسانا وزو إلو نزي سمايو بسرات مسنجرهم نساتهم جنا زوازة زلو مسيلوهم آمنون سلازي تنسى قويتا كم عشنات مسيلو سلازي ترايهم سلازي إذن عنا نملبمينا زتوهبي زابير كل جزء يزارب سبقن أيغلبني صحافتن فريساويان اللي كان كهنات نتقويتا زبولو زكيرو موي بصبوغ نقر يكونون زكيرو موي نبرخت يكونون زكيرو موي انتا يمزبلو إذا مسحاتي بهي وتغلو دحر سلسة معالتي كتنسي خمز بلا زكيرنا جهادك مزامرتو مسيوم سقو خيسر قومو تنسي إلوم كينا ورنا مندس نمقابرو حلو تنقبرل زكيروم وختنسي كم زبلوم نعو زكيروم كم زتنسى آمينوم مستنسى كم لخو خدو نزقبون قنا يدحانون إذا زربازي كم منتاي مسيلو ترايوم كم عشنات مسيلو ترايوم زابير زستوعل أمره هبنا سلازي لومي نتسميعو بالسرات لومي أبتي صباح نقد فوزي كونس أبتي صباح نخدو لومي اتنبرخت نمرقم زخوننا نسقاي زخوننا زي كونس نتنبرخت زخوننا كنستوعلو زابير يدقفنا وانجيل لوكاس معراف 24 قصر 11 إذا زربازة أب كدميهم عشنات مسيلو ترى يومي تنسايا قويتايل نموت سعيرو بخرو تنسايا خوينو مرقمات فيو تنسيو نزبل بسرات أزي بالسرازي كم عشنات كوينو نمن أزي نزي آمنو نحات عن نزي تمهرو سبات ندزهون هاي مقرمني نتوم 3 عامات 3 ورحن كلو نابرو قديفهم زي سعبوه حوارياتن كالوت مسؤوم زنابرو بزعباتن سايا مستبسرهم كم عشنات كوينو ترأيو زابير زستوعلو أمرها بنا أتر استلومي نهواريات نتوما شعوز نبار يكونون لومي قال قويتا لومي بسرات دحنت لومي مستير نسحة لومي مستير برخت كنقرنا خلو كم عشنات قرنا كينري زابير زستوعلو أمرها بنا برخة تنسعيو فلنا نملغ تقدس بيت خريستيان سني لكم سلسة معكمو أبتقبروا وسألات كله زابير اسمعكم سلقالاتك زابير استمسقنا يخون بسمام وول ومنفس قدوس
ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድኅነት ሥጋ ነፍሲ ድኅነት ሥጋ በጃ ኩሉ ዓለም መስዋዕት ድኅነትና ክርስቶስ ቃል አምላክ በግፋዚካና ጐይታ ጐይቶት ልዑል ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ እምነትና ንምጽና ባዕልኻ ርዳና መንፈስካ ብምእላኽ ባርኽ ጉባኤና ወሃብየ ሕይወት ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አማን በአማን ተንሥአ እምነ ሙታን አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአማን ተንሥአ እምነ ሙታን ተንሥአ እምነ ሙታን ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ
ብርሃነ ከፈኑ ድቤነ ብርሃነ ከፈኑ ድቤነ ብርሃነ ከፈኑ ድቤነ ትንሣኤከ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣይዳወይ የልዕል ናባኻ ካብ ቅድሜኻ ተይተንፊእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ዝማሬ መላእክቲ ተሓጐስካ ኣብ ዝማሬና ተሓጐሰልና ዘመርናዮ መዝሙር ስኻ ትሕጐሰሉ ጸለናዮ ጸሎት ድማ ስኻ ትሰምዖ ግበረልና ሰሚዕኻ ድማ መዓዝ ዘቑርር ምሕረት ዘውርድ ግበረልና ቅዱስ እግዚአብሔር ኣምላኽና ሰሙን እዚ ትንሣኤኻ እነስተንትለሉ ትንሣኤኻ ድማ ትንሣኤና ምዃኑ ፈሊጥና ንሕና እውን ክንትንስእ ምዃንና ፈሊጥናን ተረዲእናን ሕጂ ካብ ሞት ግብሪ ናብ ህያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ክንትንስእ እስኻ ሓግዘና ስጋውን ምድራውን ግዝያውን ነገር ዝኣስረና ንዑ ረጊጽና ንዑ ቀቲልና ብመንፈሳዊ ዓወት ኣምላኽና ናብ ሰማይ እናጠመትና ክንትንስእ እስኻ ርድኣና ንዓለም ኩላ ድማ ንጉስ ሰላም ንስኻ ኸሞ ሰላም ካውርደላ ነዛ ዘለና የሃገር ሰላም ሃባ ንሃገርና ንህዝብና ንጎረባብትና መንጎና ሃበን ሰላም ሃበን ኣብዛ ሰዓት እዚኣ ኣብ በበትኡ ኣብ ተፈላለየ ክፍላተ ዓለም ኣብ ስቓይ ኣብ እህታ ኣብ ሓዘን ኣብ መከራ ኣብ ጭንቂ ኣብ ቤት ማእሰርቲ ኣብ ጥምየት ኣብ ጽምኢ ዘለዉ ብዙሓት ኣለዉ እሞ ንኹሎም ድማ እግዚኣብሔር ኣምላኽ ነስኻ ይዕርየሎም ኩነታቶም ለውጥ ብሰማያት ትነብር ኣቦና ይቀደስ መንግሥትካ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦዝት የማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ብስጋኸ እውን ድንግል ኢኻ ደ እግዚአብሔር ፀዋት ጎይታ ሰራዊት ሰላም ለክልኹ ንሰብካ አንስ ብርክት የፍረ ከርሱም ቆምልተ ጸጋ እግዚአብሔር ምሳኺ እዩ ፍስት ደስብል ኃጢአትና ሰሬልና ነፍት ወደ ኢየሱስ ክርስቶስ መንታና ምሕረት ለምንልና አሜን። ፍትሐ ወይ ስረይ እግዚእና አምላክን መድኃኒት ኢየሱስ ክርስቶስ ካኒ ከቀና ስራት ያደምሳስ ያበሳ
ولد لبر كساتي برهان أنتم أبويا كانت وأيديا كانت وران سارق السنة ببسمكم كن فتانون صحن يرسيان سكلوان سمات زيو مهار النكسوس مال عصر تخطى زيو مهار النكسوس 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 كمو ما تجزتنا مريم مهار النكسوس مال عصر تخطى بنت اجزتنا مانكسوس بنت اجزتنا مانكسوس بنت اجزتنا مريم مانكسوس بنت اجزتنا مانكسوس بنت اجزتنا مانكسوس بنت اجزتنا مريم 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 مهارن كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ